ኣብ ኩሉ ኩርናዓት ዓለም ኮንኩም ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ ፈነወ ንምክትታል፣ እቲ ምስ ከደ ዘይምለስ ብወርቅን ብሩርን ኣሎ ብዝበሃል ካልእ ማዕድን እውን እንተሎ ዋግኡ ዘይትመን ኣዝዩ ዝኸበረ ግዜኹም ንዝሃብኩምን ትህቡ ንዘለኹምን ብሩኻትን ፍቑራትን ኣሕዋተይ፣ ካብቲ ብሩኽ ኣምላኽና ካብ ወዱ የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ትኾኑለይ ኣለኹም? ከመይ ቀኒኹምለይ ኣለኹም? ኣነ ብምሕረት ኣምላኽ ሰላም ኣለኹ። ክብሪ ንስሙ ይኹን። ከምዚ ኣነ ዘለኹዎን ካብዚ ኣነ ዘለኹዎን ላዕሊ ድማ ሰላም ክትህልውለይ ብጎይታ እሙንቶይ ዓቢ እዩ። ብሩኻት፣ ኣብ ዝሓለፈ ዕለት 8 ናይዚ ሒዝናዮ ዘለና ወርሒ ዝተመሓላለፈት እምብዛ ጽድቂ ሓጢኣት እዩ ኣብ ትሕቲ ትብል ኣርእስቲ ዝተኻፈልናዮ ብዙሕ ከም ተምሃርኩምሉ ብጎይታ እሙንቶ ኣሎኒ። መክብብ ምዕራፍ 7 ኣብቲ መበገሲ መልእኽትና ኮይኑ ዘሎ ክፍሊ ጽሑፍ ብዛዕባ ጽድቂ ጥራይ ተዛሪቡ ኣይተረፈን፣ ብዛዕባ ጥበብ እውን ተዛሪቡ ስለ ዘሎ፣ ብዛዕባ ጥበብ ድማ ሎሚ ገለ ነገር ክንርኢ ኢና። እንታይ ኢና ክንምሃር ካብኡ? እምብዛ ጥበብ ዕሽነት እዩ ኣብ ትሕቲ ትብል ኢና ሎሚ ድማ ክንቅጽል። ድሕሪ እዚ ሓጻር መሰጋገሪ ሙዚቃ ናብ ሙሉእ ትሕዝቶኡ ከብለኩም እየ፣ ኣይተርሕቑ። ጎይታ የሱስ ስለ ትዕግስትኹም ኣዕዚዙ ይባርኽኩም። ሰሎሞን ብዛዕባ ጥበብ ክዛረብ እንከሎ፣ ኣብዛ መክብብ ምዕራፍ 7 ብዛዕባ እምብዛ ጥበብ ክዛረብ ከሎ እንታይ ኢሉ? ደሓን ሙሉኡ ተራእናዮን ተነበብኮን ሽግር የብሉን። እምብዛ ጻድቕ ኣይትኹን፣ ንርእስኻ እውን እምብዛ ጥበበኛ ኣይትግበር። ስለምንታይ ንርእስኻ እተጥፍእ? ኢሉና ኣሎ። ቀጽል ኣቢሉ፣ እምብዛ ረሲእ ኣይትኹን፣ ዓሻ እውን ኣይትኹን። እምብዛ ማለት እታ ዓሻ እውን ኣይትኹን። ሽዑ ቀጽል ኣቢሉ፣ ስለምንታይ ቅድሚ ግዜኻ ትጠፍእ ወይ ቅድሚ ግዜኻ ትመውት? ኢሉና ኣሎ። ገርም። ኣብዛ ጽሕፍቲ እዚኣ ሎሚ ክንሪኦ ዘለና ሓደ ነገር ኣሎ። ክብሪ ንስሙ ይኹን። ጥበብ ኩላትና ከም እንፈልጦ ኣዝዩ ወሳኒ፣ ኣዝዩ ዓቢ፣ ኣዝዩ ኣገዳሲ እዩ። ካብ ጥበብ፣ ካብ ሓይልስ ጥበብ እዩ ዘስልጥ። ኣብ ካልእ ስፍራ እውን ብእትዋግኦ ዕዉት ክትከውን እንተ ደኣ ኣድለየ፣ ብጥበብ ተመሪሕካ ክትዋጋእ ከም ዘለካ መጽሓፍ ቅዱስ ይነግረና። ጥበብ ኣገዳስነታ ኣዝዩ ዓቢን ኣዝዩ ልዑልን ምዃኑ ኣብ ብዙሕ ስፍራ ናይ ቅዱሳት ጽሑፋት ንርኢ ኢና። ክትምስክር ከለኻ ጥበበኛ ምዃን ይድለ። መራሒ ሃገር ክትከውን ከለኻ ጥበበኛ ምዃን ይድለ። መራሒ ህዝቢ ኣምላኽ ክትከውን ከለኻ እውን ጥበበኛ ክትከውን ይድለ። ማለት ጥበበኛ ክትከውን ብጣዕሚ ኣዝዩ ኣገዳስነቱ ዓቢ ስለ ዝኾነ፣ ቤት እውን ብምስትውዓል ህነጽ፣ ብጥበብ ህነጽ፣ ብምስትውዓል ከኣ ዝኸበረ ነገር መልእ። ጥበብ ኮታ ኣውራ ነገር ስለ ዝኾነት ክነጥርያ መጽሓፍ ቅዱስና ይነግረና እዩ። ንጎይታ ዘሐጎሶ ነገር እንተ ነይሩ፣ ብልማኖ ሰሎሞን ማለት እዩ፣ ሰሎሞን ጥበብን ምስትውዓልን ምድላይ እዩ ነይሩ። ጥበብን ምስትውዓልን ምድላይ ጥራይ ከኣ ዘይኮነ፣ ስለምንታይ እቲ ጥበብን ምስትውዓልን ከም ዝደለዮ ዘነጸረ ሰብ ምንባሩ እውን እዩ ንጎይታ ባህ ኣቢልዎ። እቲ እንልምኖ ሰናይ ክኸውን ጽቡቕ እዩ። ግናኸ ስለምንታይ እቲ ነገር ከም ዝደለናዮ ንጹር ዕላማ ምስ ዝህልወና ድማ ዝያዳ ነቲ ልማኖና ብሉጽ ይገብሮ። ኣብ ቅድሚ እቲ ሰማዒ ፈጣሪና ክሰምዓና ከሎ ነቲ ልማኖና ጥራይ ኣይኮነን ዝሰምዕ። እንታይ ደኣ ሰምዕ? እቲ ንልምኖ ዘለናስ ስለምንታይ ደሊናዮ ከም ዘለና እውን እዩ ዝርኢ። ስለዚ እዚ እዩ ነይሩ እቲ ብልማኖ ሰሎሙን እውን ጎይታ ኣዝዩ ባህ ዝበሎ። ማለት ስለምንታይ ጥበብን ምስትውዓልን ሃበኒ ኢልዎ? ኣብ ቅድሚ እዚ ህዝብኻ እዚ ምውጻእ ምእታው ክኽእል፣ ነዚ ህዝብኻ እዚ ምፍራዱ ክኽእል ምእንቲ ክብል ከሎ ኢና እንርኢ። ስለዚ ነዚ እኳስ ጥበብን ምስትውዓልን እዩ ኣድልዩ። ኣቦና ዳዊት ንሰሎሞን ዘውረሶ ሃብቲ ይነበረን። ድልቢ ወርቂ፣ ድልቢ ብሩር እውን ኣይነበረን። እንታይ ደኣ ነይሩ እንተ ኢልና፣ ካብ ምዕራፍ 4 ናይ መጽሓፍ ምሳሌ ክሳብ ምዕራፍ 9 ናይ መጽሓፍ ምሳሌ ዘሎ ምኽርን ምዕዶን እዩ ኣውሪስዎ። ኣብኡ እንተ ደኣ ርኢና፣ ኣቦይ ከምዚ ኢሉ መኺሩኒ፣ ከምዚ ኢሉ መሃረኒ ኢሉ እዩ ዝጅምር ኣብ ምዕራፍ 4። ካብኡ ንንዮ ዘሎ ክሳብ ምዕራፍ 9 ዘሎ ኩሉ ኣቦና ዳዊት ንሰሎሞን ዝመኸሮን ዝመሃሮን ዝመዓዶን እዩ ነይሩ። ኣብ ሙሉእ ናይዚ ካብ ምዕራፍ 4 ክሳብ ምዕራፍ 9 ዘሎ ክንደይ ግዜ ኣቦና ዳዊት ንኣድላይነት ጥበብ ኣመልኪቱ ከም ተዛረበ ነባባይ ይቑጸሮ። ቁጸርዎ፣ ራእይዎ። ብዓቢኡ ምዕራፍ 4 ኣብ ከባቢ 7 ተሪእና ጥበብ ኣውራ ነገር እያ ኢሉና። ስለዚ ንጥበብ ኣጥርያ፣ ንምስትውዓል ኣጥርያ፣ ንጥበብ ኣጥርያ፣ ብኩሉ ጥሪትካ እኳ ደኣ ኣጥርያ ክብል ከሎ ኢና ንነብብ። እንታይ ስለ ዝኾነት? ኣውራ ነገር እያ። እምበኣርሲ እዛ ኣገዳስነታ ክሳብ ክንድዚ ዓቢ ዝኾነ ጥበብ፣ እዛ ካብ ሓይሊ እትምረጽ ጥበብ፣ እዛ ንፍልጠት እተምጽእ ጥበብ፣ እዛ ፍልጠት ብዘይበኣስ ክግለጽ ዘይክእል፣ ፍልጠት ብዘይበኣስ ውቃበ ዘይብሉ፣ እዛ ንኹሉ እትረብሕ፣ ቃላት ከናፍርና ብኣ እንተውሳእናዮ ኣብ እዝኒ ሰማዕቱ ሃናጽን ልዙብን ኮይኑ ክኣቱ፣ ልዙብ ኮይኑ ክኣቱ እትገብር ኮታ ጥቕማ ክንደይ ክብሎ ጥበብ እዚኣ ናብ እምብዛ እንተ ደኣ ኸይዳ ግና ዕሽነት እያ እትኸውን። ናብ እምብዛ እንተ ደኣ ኸይዳ ዕሽነት እያ እትኸውን። እዚ ኢና እቲ ኣጸቢቕና ክነስተብህሎ ዘለና። ከምቲ ቅድም ዝበልክዎ እዩ፣ ናይ ኩሉ ነገር እምብዛ፣ ናይ ኩሉ ነገር ልዕሊ እንተ ደኣ ኸይዱ፣ ልዕሊ እቲ ግቡእ እንተ ደኣ ኸይዱ፣ ወይ ትሕቲ እቲ ግቡእ እንተ ደኣ ወሪዱ፣ ኩሉ ንምፍራስ እዩ ዝኸውን፣ ንጥፍኣት እዩ ዝኸውን፣ ንምብራስ ንምዕናው እዩ ዝኸውን። ኣብ መንፈሳውነት ተምጺና ኸዓ ልዕሊ ግቡእን ትሕቲ ግቡእን ዝኸደ ነገር፣ ልዕሊ ጽሑፍ ወይ ትሕቲ ጽሑፍ፣ ክነጀ ወይ ክንዮ ጽሑፍ ዝኸደ ነገር እንተ ደኣ ኮይኑ ናበይ ዝኸይድ? ናብ ሞት እዩ ዝኸይድ። እዚ እዩ እቲ ኣጸቢቕና ክነስተብህሎን ክንርድኦን ዘሎና ነገር። እምበኣርሲ ጥበብ ኣውራ ነገር እያ። ጥበብ ምስትውዓል እያ። ጥበብ ምግላጽ እያ። እዚ ካብ ኮነ እምብዛ ንርእስኻ ጥበበኛ ምግባር ንርእስኻ ዘጥፍእ ስለምንታይ እዩ? ወይ ናብ ጥፋእ ዝወስደካ ስለምንታይ እዩ? ስለምንታይ ጥፋእ ዘምጽእ ዘሎ እምብዛ ጥበበኛ ክትኮን ከለኻ? ስለምንታይ ኮን ይኸውን? እዚ ንምስትብሃል ከምቲ ቅድም ኢለ ዝበልክዎ ጥበብ እንታይ ምዃኑ ክንሓስብ የድልየና እዩ መጀመርያ። ሓሳብ ኣምላኽ ምስትብሃል ጥበብ እዩ። መንፈሳዊ ምግላጽ ንባዕሉ ጥበብ እዩ። ንሱ ጥራይ ዘይኮነ፣ ጥበብ ነቲ ዝተገልጸልካ መንፈሳዊ ምግላጽ ከመይ ጌርካ ናብ እዝኒ ሰማዕቲ ብዝሃንጽ መገዲ ተምጽኦ፣ እቲ መገዲ እውን ጥበብ ይበሃል። ኩሉ እዚ ጥበብ እዩ። እምበኣር፣ እምብዛ ጥበበኛ ምዃን ንርእስኻ ማለት እንታይ ማለት እዩ? እምብዛ ምዃንካን ዘይምዃንካን ክትፈልጥ እውን፣ ነዚ ዝስዕብ ነገር ምስትብሃል የድልየና። ከምቲ ኣቐዲመ ዝበልክዎ፣ ጥበብ ማለት ሓሳብ ኣምላኽ ምስትብሃል ማለት እዩ። ሓሳብ ኣምላኽ ክተስተብህል ከለኻ ጥበብ ረኺብካ ኣለኻ ማለት እዩ። ኣብቲ እትነቦ ክፍሊ ጽሑፍ መንፈሳዊ ምግላጹ ክትረክብ ከለኻ ጥበብ ናቱ ረኺብካ ኣለኻ ማለት እዩ። ከመይ ጌርካ ናብ መንፈሳዊ ምግላጽ ገጽካ ትኸይድ፣ እቲ መገዲ ክትመሃሮ ከለኻ ጥበብ ረኺብካ ኣለኻ ማለት እዩ። እዚ ኩሉ እዚ ጥበብ እዩ። ገርም። ሕጂ፣ ንቅዱስ ጽሑፋት፣ ነዚ ቅዱስ ጽሑፋት፣ ኩሉ መንፈሳዊ ትርጉም ኣለዎ። ኩሉ መንፈሳዊ ምግላጽ ኣለዎ። ኩሉ መንፈሳዊ ምግላጽ እዩ ዘለዎ። ኩሉ ክትርጎም ዘለዎ እዩ ኢልካ ምስ እትሓስብ፣ ንኣብነት፣ እንታይ ክትከውን ጀሚርካ ኣለኻ ማለት እዩ? እምብዛ ጠቢብ ናብ ምዃን ከይድካ ኣለኻ ማለት እዩ። እምብዛ ጠቢብ ናብ ምዃን ከይድካ ኣለኻ ማለት እዩ። እዚ ዝብሎ ዘለኹ፣ ዝያዳ ንኽንጽረልና ምእንቲ ሓደ ነገር ክነስተብህል ኢና። መቸም ኩላትና መጽሓፍ ቅዱስ ዝነበብና ዘበልና ኣድላይነት ጥምቀት ዘይርድኦ ሰብ ዘሎ ኣይመስለንን። መዓስ ክውሰድ ኣለዎ ዝብል ርእሱ ዝኸኣለ ካልእ ሕቶ ኮይኑ፣ ግን ኣድላይነት ጥምቀት ዝስሕቶ ሰብ የለን። ንምንታይ ጥምቀት ሰብ ይጥመቕ? ወይ ንምንታይ ሰብ ጥምቀት ይወስድ? ሕጂ እቲ ገለገለ ሰብ ነቲ ብዛዕባ ጥምቀት ተጽሒፉ ዘሎ ከይተረፈ ናይ መንፈስ ቅዱስ ጥምቀት እዩ እምበር ጥምቀት ማይ ኣይኮነን። ጥምቀት ማይ ደኣ ተሓሰብካ ይስኻኸ እንታይ ዝዓብስ ነገር ኣለዎ? ናይ ማይ ጥምቀት ንዮሃንስ ግደፉሉ። ዮሃንስ መጥምቕ ማለት እዩ። ንግደፈሉ። ንሱ ንንስሓ ኣጠሚቑ ነይሩ፣ ናቱ ብማይ እዩ ኣጠሚቑ። እቲ ብድሕሪኡ ክመጽእ ዘለዎ ኢየሱስ ክርስቶስ ግና ብመንፈስ ቅዱስ እዩ ዘጠምቕ። ካብኡ ነጆ ጥምቀት ብመንፈስ ቅዱስ እዩ እምበር ጥምቀት ማይ ኣይዓብስን እዩ። ማይ ዘምጽኦ ለውጢ እንተዝነብር ኣብቶም ዮሃንስ ዘጠመቖም ለውጢ ምመጸ ነይሩ። ጥምቀት ማይ ለውጢ ዘምጽእ ነይሩ ተዝኸውን ኣብቶም ሕጂ እውን ዝጥመቑ ዘለዉ ኣብኦም እውን ለውጢ መምጸ ነይሩ ወዘተ። ከም መርትዖ እንዳምጻኻ ማለት እዩ። ነዚ ናበይ ኸይድ? ስለዚ እቲ ናይ ማይ ጥምቀት ከይተረፈ ማለቱ ናይ ማይ ጥምቀት ኣይኮነን፣ ናይ መንፈስ ቅዱስ ጥምቀት እዩ ናብ ዝብል ይኸይድ። ሕጂ ካብዞም ከምዚ ዝበሉ እንታይ ኢኻ ትርዳእ? መንፈሳዊ ምግላጽ ኣለና ኢሎም እዮም ነዚ እውን ዝብልዎ ዘለዉ። ማይ እንድዩ፣ ማይ ደኣ እሞ እንታይ? እዚ ማይ፣ እዚ እትው ኢልካ ውጽእ ክትብሎ ትኽእል? ንሱሲ ዓቢ ነገር ኣለዎ እዩ ዝበሃል። ከምዚ ዕሽነት ከም ዝኾነ ጌርካ እዩ ዝሕሰብ ዝበሃል። ግናኸ ብቐንዱ እቲ ስብከትናስ እንታይ ድዩ? እቲ ስብከትና ንባዕሉስ እንታይ ድዩ? ሃዋርያ ጳውሎስ እንታይ ኢልዎ? ብስብከት ዕሽነት ከድሕነና ፈቐደ ዶ ኣይኮነን ድብል? ስብከት ዕሽነት። ነቶም ጠቢባንሲ፣ ዕሽነት ኮይኑ ብዝረኣዮም መገዲ እኮ እዩ ዘድሕነና ዘሎ። ሓንቲ ሰብሲ እንታይ ኢላትኒ መስለኩም? እቲ ኣዝዩ ዝገርመኒ እኮ ኢላ፣ ናይ ክርስትያናት እምነት ብጣዕሚ ዝገርመኒ ኢላ፣ ንሳ ባሃኢ ምዃና እዩ። ኣዝዩ ዝገርመኒ ሓደ ነገር ኢላ፣ ባዕሎም ዝቐተልዎ የሱስሲ፣ ባዕሎም እንዳቐተልዎስ ምእንታና ሞይቱ። እዚ ማለትሲ ምእንታይ ክቐትለካ ኣነ ኢለስ ንዓኻ ክቐትለካ ማለት እኮ እዩ። እንታይ ዓይነት ዕሽነት እዩ? ባዕሎም ዝቐተልዎስ ምእንታና እዩ ሞይቱ ኢልካ ምሕሳብ። ሰባት፣ ሰብ ከማኻ ዝቐተሎስ ምእንታኻ ሞይቱ ኢልካ ምእማን። ትሪኦ ኣለኹም ሕጂ ኣብ ኣእምሮኣ፣ ኣነ ባይ ዘ ወይ በዛ ኣጋጣሚ ኣይፈረድኩዋን ነታ ሰብ በቲ ዝበለቶ። ነቲ ትብሎ ዘላ ግና ብቕንዕና ምስ ሰማዕኽዎ ንዓይ ዓቢ ምስትውዓል ሂቡኒ። ኣብ ሞት ክርስቶስ ዘሎ ሚስጥር ኣብኡ እግዚኣብሔር ኣቦ ዝገበሮ እንታይ እዩ? ናብ ምስትብሃል እዩ ወሲዱኒ። ሪኢኹም? ግን ሕጂ በቲ ኣብቲ ናታ ስፍራ ኮይነ ክሪኦ ከለኹ ከይትቕበሎ ዝገብራ ዘሎ፣ ከይትቕበሎ እንታይ ገብራ ኣሎ መስለኩም? እዚ ነገር እዚ ኣብ ኣእምሮኣ ዕሽነት ኮይኑ ይረኣያ ኣሎ፣ ዕሽነት ኮይንዋ ኣሎ። እንታይ ባዕልኻ ቀቲልካ ዶ ወደይ ምእንታይ ሞይቱ ኢልካ ትበኪ ኢኻ፣ በቲ ፍቕሩ ኢልካ ትበኪ እንታይ ማለት እዩ? እንታ እያ ትብል ዘላ። ሕጂ እዚ ንርእሳ ጠቢብ ምስ ገበረት፣ ጥበበኛ ከም ዝኾነት ምስ ደምደመት፣ እንታይ ኣምጺኡላ? እዚ ሓሳብ እዚ ዕሽነት ኮይኑ ክረኣያ ክኢሉ። ስለዚ ክብለኩም ደልየ፣ ብቐንዱ እኳ ብስብከት ዕሽነት እዩ እውን ኣድሒኑና ዘሎ። ስለዚ ጥምቀት ማይ ንዓይ ከመይ ገይሩ ዕሽነት ይኾነኒ እንተ ደኣ ብቐንዱ እቲ ስብከት እውን ዕሽነት ኮይኑ? እዚ ኣነ ንስኻትኩም እንኣምኖ ዘለና ወንጌል እኳ ጸጋ እዩ እምበር ሕጊ ኣይኮነን። ብሩኻት፣ ብሕጊ እንተኾይኑ እንታይ እዩ ዝብል? ወላዲ ብኣበሳ ውሉዱ ኣይሙት፣ ውሉድ ብኣበሳ ወላዲ ኣይሙት። ነፍሲ ወከፍ ብሓጢኣቱ ደኣ ይሙት። ዘዳግም ምዕራፍ 24 መበል 16 ፍቕዲ። እዚ እዩ እቲ ሓቂ። ስለዚ ንሕና እንዲና ሓጢኣት ጌርና፣ ንሕና ኢና ክንመውት ዝግብኣና። ክርስቶስ ኣይኮነን ክሞት ዝግብኦ። እዚ እቲ ሓቂ፣ እዚ እቲ ናይ ብሕጊ ደረጃ ዘሎ ሓቂ እየ ዝዛረብ ዘለኹ ብሩኻት። ከምኡ ስለ ዝኾነ እዩ ሕጂ ሰብ ብግብሪ ሕጊ ዘይድሕን ወይ ከዓ ብግብሪ ሕጊ ክጸድቕ እንተ ደኣ ኮይኑ ካብ ክርስቶስ ዝተፈለየ ካብ ጸጋ ዝወደቐ ዝኸውን ዘሎ። ሃዋርያ ጳውሎስ ከምኡ ኢሉና፣ እቶም ብሕጊ ክትጸድቁ ትደልዩ ክርስቶስ ኣይጠቕመኩምን እዩ ዝበሎ ነዚ እዩ። ኣብዚ ደሎ እቲ ሚስጥር። ካልእ እዋን ጽቡቅ ጌርና ክንሪኦ ኢና፣ ጸጋን ሕግን ከመይ እዩ፣ እንታይ እዩ? እቲ ብሩኽ ኣምላኽ ኣብ ዝፈቐዶ እዋን ነዚ ነገር እዚ ክንሪኦ ኢና ብሩኻተይ። ክብሪ ንስሙ ይኹን። እዚ ናቲ ክንፈልጦ ዘለና። ሕጂ ብዓይኒ ሕጊ ተኾይኑ እውን ሓደ ኣብ ክንዳይ ሞይቱ ክትብል እቲ ሕጊ እውን ኣይፈቐደልካን እዩ። ስለዚ ብዓይኒ ሕጊ ምስ ረኣኻዮ እውን እቲ ኣብ ክንዳይ ዝሞተ ኣሎ ኢልካ ምእማንካ ዕሽነት እዩ። ምእንቲ እዚ ኸዓ እቲ ኣርእስቲ እውን ካልእ ዝኾነ ሕጊ ዘይኮነ እቲ ኣርእስቲ ሕጂ እንታይ ኮይኑ? ጸጋ እዩ ኮይኑ ዘሎ እቲ ኣርእስቲ ክርዳኣና ዘለዎ። ጸጋ ማለት ብዘይ ግብርኻ ማለት እዩ፣ ብኸምኡ ማለት እዩ። በቃ። እዚ እዩ እቲ ክነስተብህሎ ዘለና። ሕጂ እቲ ጸጋ፣ ኣብ ጸጋ ምስ መጻና፣ ጸጋ እውን ሕጋዊ ክኸውን የድልዮ እዩ ናብ ዝብል ነገር ተምጽኦ ኢኻ። ናብቲ ሕጊ እውን ተምጽኦ ኢኻ። ኣብቲ ናብ ጸጋ ውሽጢ ምስ ኣተኻ እውን፣ ጸጋኻ ጸጋነቱ ሕጊ ኣለዎ። ሕጋዊ እዩ እዚ ትብሎ ጸጋ ኣሎ። ዝኾነ ነገር ሕጋውን ዘይሕጋውን ትብል ኢኻ ምሽ ኣብ ዝኾነ። ስለዚ ጸጋውን እቲ ጸጋ ሕጋዊ ክኸውን እንተኣድለየ እቲ ጸጋ እንታይ ክኸውን ኣለዎ? እዚ እውን ርእሱ ዝኸኣለ ነገር ኣሎ ማለት እዩ። ስለዚ ኣብ ጎይታ ዝፈቐዶ እዋን ክንሪኦ ኢና ዝብል ዘለኹ። እሞ ከምዚ ዝበለ ነገር ኣሎ። ስለዚ ሕጂ በዚ መገዲ እዚ ወሲድካ እቲ ንጥምቀት ዘመልክት ኩሉ ጥምቀት ዝዓብስ የብሉ። እንታይ ገባራይ ጥምቀት ማይ እዚ ፍጥረታዊ ለውጢ ኣይምፅእን እዩ ኢልካ፣ ሓቂ እዩ፣ ፍጥረታዊ ለውጢ ኣይምፅእን እዩ። ግን እቲ ልዑል በት ፍጥረታዊ ነገር ክሰርሕ እንታይ ኢሉኻ? ፍጥረታዊ ለውጢ ኣይምፅእን እዩ። ዘይቲ እናለኻኻ ንሰብ ትፅልየሉ ደኣ ስለምንታይ? ብኡ ዝስራሕ ስራሕ ኣሎ ኢልካ ስለተኣምን፣ መለኮታዊ ሓይሊ ብኡ ክመፅእ ኢልካ ስለተኣምን እዩ እምበር፣ እቲ ዘይቲ መለኮታዊ ኢልካ ዲኻ? ርዱእ እዩ ኣይኮነን። ስለዚ ረኣዩ ብግርህነት ብእምነት ምኻድ እቲ ዝበለጸ እዩ። ንርእስኻ ካብ እምብዛ ጠቢብ ናብ ልክዕ ጠቢብ ጥበብ ምስ ኣምጻኻያ ግን እንታይ ትርዳእ? ላዕላውነት ናይቲ ልዑል ኣብ ቦትኡ ተቐምጦ እሞ ንሱ ክሰርሓሉ ብዝደለየ ኩሉ ክሰርሕ ከም ዝኽእል ስለ ትኣምን ንኹሉ ብእምነትን ብግርህነትን ከከምቲ ኣድላይነቱ ትወስዶ ማለት እዩ። ጥምቀት ተኾይኑ ብእምነትን ብግርህነትን ትወስዶ። ምስ ሞትን ትንሳኤን ናይ የሱስ ክርስቶስ ብእምነት እሓብር ኣለኹ ኢልካ ትወስዶ። ንኣብነት ከም ኣብነት እየ ዝብል ዘለኹ እዚ። ሕጂ በቲ ካልእ ሸነኽ እውን ብዛዕባ ምጽኣት ክርስቶስ ሕጂ ክሕሰብ እንከሎ ብሓቂ ብዙሕ ነገር እዩ ዘሎ። የሱስ ክርስቶስ ኣብዛ ብሓጢኣትን ብርኽሰትን ዝተቋማጥዐት ምድሪ ኣይረግጽን እዩ። ድሕሪ ደጊም ኣብኣ ኣይረግጽን እዩ። ንሕና ናብኡ ክንከይድ ኢና እምበር ንሱ ኣብዛ ምድሪ እዚኣ ኣይረግጽን እዩ። እዚ ንምባል እንታይ እዩ? ነቲ ተጽሒፉ ዘሎ ቃላት ኩሉ ደብረ ዘይቲ ዝብል መንፈሳዊ ትርጉም፣ ቤተልሔም ዝብል መንፈሳዊ ትርጉም፣ ከምዚ ድብል መንፈሳዊ ትርጉም፣ እቲ ድብል መንፈሳዊ ትርጉም እዩ ዘለዎ እናተባሃለ ጥራይ ዝኽየድ ነገር ኣሎ። ከምኡ እናተባሃለ ጥራይ ዝኽየድ ነገር ኣሎ ብሩኻት። ሪኹም? እዚ ሕጂ ክነስተብህሎ ዘለና እንታይ እዩ? ገለገለ ጽሑፍ ንኣብነት ኤልያስ ዝብል፣ ንኣብነት ኤልያስ ተመጺኡ ዮሃንስ እዩ ኮይኑ ትብል ከም ኣብነት ትውሰድ እሞ ልክዕ በዛ ኣብነት እዚኣ እቲ ካልእ እውን ከምኡ እዩ ናብ ዝብል ነገር ይኽየድ። ናብ ዝብል ነገር ይኽየድ። ሪኹም? ግናኸ ኩሉ ንምስትብሃል ነቲ ዓውደ ጽሑፍ ብትኽክል ምርኣይ የድሊ ደኣ እምበር፣ ብሩኻት፣ ኩሉ መንፈሳዊ ትርጉም እዩ ዘለዎ ኢልካ ምኻድ ኣይኮነን። ሕጂ ባቃ ብሓጺሩ ኩሉ መንፈሳዊ ትርጉም እዩ ዘለዎ ኢልካ ምኻድ ንርእስኻ እምብዛ ጠቢብ ምግባር ማለት እዩ። ንርእስኻ እምብዛ ጠቢብ ምግባር ማለት እዩ። እዚ እዩ ዝኸውን ዘሎ። ሕጂ እዚ ምእንቲ ከይከውን፣ ናብ ልክዕ ጥበብ ምስ እንመጽእ እንታይ ክነስተብህል ንጅምር? ኩሉ መንፈሳዊ ትርጉም ዘለዎ ከም ዘይኮነ። እቲ መንፈሳዊ ትርጉም ዘለዎ ጥራይ መንፈሳዊ ትርጉም ዘለዎ ከም ዝኾነ ናብ ምስትብሃሉ ንመጽእ። ኩሉ ከም ዘይኮነ። እቲ ዘለዎ ብልክዕ ከም ዘለዎ፣ እቲ ዘይብሉ ከምቲ ዘይብሉ ናብ ምርድኡ ምምጻእ ንሱ እዩ እቲ ልክዕ ጥበብ። ኣብዚ ዛዕባ እዚ ማለት እዩ። ኣእጋሩ ኣብ ደብረ ዘይቲ ክቆማ እየን፣ ኣብ ደብረ ዘይቲ ክረግጻ እየን ዝብል ዘሎ መንፈሳዊ ትርጉም እዩ ዘለዎ። ምኽንያቱ ኤልያስ ዝብል መንፈሳዊ ትርጉም ሃልይዎ ዮሃንስ ተባሂሉ እዩ መጺኡ ንሪኦ ዘለና። ንባዕሉ ብዛዕባ ክርስቶስ ወዲ ሰብ ብግርማ ኣቦኡ፣ ብኽብሪ መላእኽቱ፣ ብግርማኡን ብግርማ ኣቦኡን ብግርማ መላእኽቱን ክግለጽ እትብል፣ ኣብ ናይ ባሃኢ ክንወስዳ ከለና እዛ ወዲ ሰብ እትብል ዘላ ንባሃኦላህ ማለት እያ እምበር ክርስቶስ ኣይኮነን ክመጽእ። ኤልያስ ተባሂሉ ዮሃንስ መጺኡ እምበር ኤልያስ ኣይኮነን መጺኡ። ወዲ ሰብ ክመጽእ ተባሂሉ ኸዓ ወዲ ሰብ፣ ወዲ ሰብ እዩ ድብል ዘሎ። ስለዚ ወዲ ሰብ እዩ ባሃኦላህ። ንባሃኦላህ ምምጽኡ እዩ ዘመልክት ነይሩ። ስለዚ ክርስቶስ መጺኡ እዩ ኢሎም እዮም ዝድምድሙ። ሕጂ ዲኹም ንርእስኻ እምብዛ ጥበበኛ ምስ ገበርካያ፣ ኩሉ ብሓንቲ ምጺኻስ ኩሉ ይትርጎም እዩ ምስ በልካዮ ዘሎ፣ ንርእስኻ ምጥፋእ እዚ እዩ። እዚ እዩ። እዚ ከም ኣብነት እምጸለኹ እምበር ኣብ ኩሉ ሃይማኖታት ብሓቂ እዚ እምብዛ ንርእስኻ ጠቢብ ብምግባር ዝመጸ ትምህርትታት ብዙሕ ኣሎ። ንርእስኻ እምብዛ ጠቢብ ብምግባር ዝመጸ ትምህርትታት ክሳዕ ዝኾነ ኸዓ እቲ ትምህርትታት ትምህርቲ ጥፍኣት እዩ እምበር ትምህርቲ ህይወት ኣይኮነን። ስለዚ እምበኣር ንርእስኻ እምብዛ ጥበበኛ ምግባር ዘጥፍእ ዝኸውን ዘሎ። ንርእስኻ እምብዛ ጥበበኛ ዘይምግባር እንታይ ማለት ኢለኩም? ንርእስኻ ብልክዕ፣ ልክዕ ጥበብ ዘለካ ምዃን ኣበይ እዩ ዘሎ? ኩሉ እቲ ጽሑፋት፣ ኩሉ መንፈሳዊ ትርጉም ኣለዎ ኢልካ ዘይምድምዳም እዩ። ዘይምድምዳም፣ ነቲ ዘለዎ ብርግጽ ከም ዘለዎ ምቕባል፣ ነቲ መንፈሳዊ ትርጉም ዘለዎ መንፈሳዊ ትርጉም ከም ዘለዎ ምቕባልን ነቲ መንፈሳዊ ትርጉሙ ክህብ ዝከኣሎ መንፈስ ቅዱስ ዕድል ምሃቡ ምጽባይ፣ ነቲ መንፈሳዊ ትርጉም ዘየድልዮ፣ ከምቲ ዘለዎ ምቕባሉ፣ እዚ እቲ ንርእስኻ ናብ ልክዕ ጥበብ ምምጻእ ማለት። ሕጂ ሓንቲ ሕቶ ከም ትለዓል ኣብዚ ርዱእ ነገር እዩ። ከመይ ገይረ እፈልዮ መንፈሳዊ ትርጉም ዘድልዮን መንፈሳዊ ትርጉም ዘየድልዮን ሲ፣ ብኸመይ እየ ዝፈልጦ? ትብል መደብ ድማ ክብሪ ንኣምላኽ። እዚኣ ኣብታ ትመጽእ ዘላ ቀዳመይቲ መዓልቲ ሰሙን ጎይታ እንተፈቐዶ ክንሪኦ ኢና። ግዜኹም ሂብኩም ስለ ዝሰማዕኹምኒ ጎይታ የሱስ ይባርኽኩም። በዛ ተመሳሳሊ መቐጸልታ ኣርእስቲ ክሳብ እንራኸብ፣ ክሳብ እታ ትመጽእ ዘላ ቀዳመይቲ መዓልቲ ሰሙን፣ ሰላም ኣምላኽ ምስ ኩላትና ይኹን።